ብስም አባቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ ቀዳሚት መልእኽቲ ጴጥሮስ ካብ ምዕራፍ 5 ካብ ፍቕዲ 1 መጓሰይ እግዚኣብሔር። ኣሕዋተይን ኣሓተይን፣ ኣነ ከምቶም መራሕቲ ቤተ ክርስቲያን ናይቲ ክርስቶስ ዝተቐበሎ ስቓይ መስካሪ ኣብቲ ድሓር ክመፅእ ዘለዎ ክብርን ተማቓሊ ዝኾንኩ ነቶም ኣብ ማእከልኩም ዘለዉ መራሕቲ ቤተ ክርስቲያን እምዕዶም ኣለኹ። ነቲ ኣምላኽ ዝሃበኩም ወጓሰ ጓሲይዎ እንተኾነ ከም ፍቓድ ኣምላኽ ብፍታው እምበር ብግዲ ኣይኹን፣ ብፅቡቕ ድላይ እምበር ንኸንቱ ረብሓ ኣይኹን። ነቲ መጓሰ ኣርኣያ ዳኣኹንዎ እምበር ኣብ ልዕሊ እቶም ዝተዋሃብኹም ጐይቶት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይፅምሉ ኣኽሊል ክብሪ ክትቀበሉ ኢኹም። ካብ መዝሙር 23 እግዚኣብሔር ጓሳና እዩ እግዚኣብሔር ጓሳየ እዩ፣ ዝጐድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ሓድሽ ሓይሊ ይህበኒ፣ ከምቲ ዘተስፈወኒ ብመገዲ ጽድቂ ይመርሓኒ። ግብ ዝበለ ጸልማት ኣብ ዘለዎ ሩባ እኳ እንተኸድኩ እግዚኣብሔር ምሳይኻ እሞ ክፉ ኣይፈርህን እየ፣ በትርኻን ምርኩስካን ይሕልዋኒ እየን። ንስኻ ኣብ ቅድሚ ጸላእተይ ማእዲ ትሰርዓለይ፣ ከም ክቡር ጋሻ ንርእሰይ ብዘይቲ ቐባእካዮ። ጽውዐይ መሊኡ ይጅርብብ ኣሎ። ፍቕርኻን ምሕረትካን ብዅሉ ዕድመይ ምሳይ ከም ዝኾነ ፈልጥ እየ፣ ኣብ ቤትካ ኸዓ ንዘለኣለም ክነብር እየ። ናይ ሎሚ ወንጌል ካብ ወንጌል ማቴዎስ ካብ ምዕራፍ 16 ካብ ፍቕዲ 13 ክርስቶስ ወዲ ኣምላኽ ምዃኑ ጴጥሮስ መስከረ። ኢየሱስ ኣብ ሃገር ቂሳርያ ናይ ፊልጶስ ምስ በጽሐ ሰባት ንወዲ ሰብ መን እዩ ይብልዎ ኢሉ ንደቂ መዛሙርቱ ሓተቶም። ንሳቶም ድማ ገሊኦም ዮሃንስ መጥማቕ፣ ገሊኦም ኤልያስ፣ ገሊኦም ኤርምያስ ወይ ድማ ሓደ ካብቶም ነቢያት እዩ ዝብሉ ኣለዉ በልዎ። ንሱ ኸዓ ንስኻትኩም ከ መን እዩ ትብሉን ይበሎም። ስምዖን ጴጥሮስ ድማ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። ኢየሱስ ድማ ስምዖን ወዲዮና፣ እቲ ኣብ ሰማያት ዘሎ ኣቦይ ዳ እምበር ስጋን ደምን ኣይገለጸልካን እሞ ብፁእ ኢኻ ኢሉ መለሰሉ። ኣነ ኸዓ ኣብለካ ኣለኹ፣ ንስኻ ጴጥሮስ ኢኻ፣ ኣብ ልዕሊ ዝኸውሒ እዚ ድማ ንቤተ ክርስቲያነይ ካህንፃ እየ፣ ደጌታ ሲኦል ድማ ኣይክሕይልዋን እዮም፣ መርሆታት መንግስተ ሰማይ ድማ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እሱር ክኸውን እዩ፣ ኣብ ምድሪ ዝፈታሕካዮ ከዓ ኣብ ሰማይ ፍቱሕ ክኸውን እዩ። እዚ ወንጌል ጎይታና እዩ። ብሓቂ ፍቁራት ኣሕዋተይን ሓተይን ክልተ ነጥብታት ኣሎ ዝተንከፈኒ። ቀዳማይ መን ምዃኑ ጎይታናን መድሓኒናን ተስፋናን ኢየሱስ ክርስቶስ ነዚ ሰባት እንታይ ይብሉ? ንስኻ ኸ እንታይ ትብል ፍቁር ሓወይ ሎሚ? ንስኸ እንታይ ትብል ፍቅር ተሓፍተይ? ኣነ ኸ መን እዩ እብል? ኢየሱስ ናዝራዊ መን እዩ ንዓይ? ከመይ ናተይ ርድኢት እምነት እምንቶ ብዛዕባኡ ከመይ እዩ ክንርኢ? ብሓቂ ኣብዚ ኣቦናን ሓውናን ጴጥሮስ ንኹላትና ወኪሉ መልሲ ክህብ እንከሎ ንርኢ። ንስኻ እንታይ እዩ? ንስኻ ክርስቶስ ወዲ ህያው ኣምላኽ ኢኻ፣ ሓደ ክርስቶስ ኢኻ። ክርስቶስ ከዓ እንታይ ማለት እቲ ቕቡእ እቲ ክመፅእ ዘለዎ ክድሕነና ዘሎ መሲሕ ማለት እዩ። ካልኣይ ከዓ ወዲ ኣምላኽ ኢኻ፣ ፍቁር ወዱ ንእግዚኣብሔር ኣቦ ኢኻ ክብሎ ከሎ ዝክልቲ እዩ ተገልፆ። ስለዚ ንሕና እውን ቦቲ ፍቁር ጎይታናን መድሓኒናን ተስፋናን ኢየሱስ ክርስቶስ ምዃኑን ወዲ ኣምላኽ ምዃኑን ብኡ ከዓ ንሕና መሰ ውሉድነት ከም ዝተዋሃበና በቲ መንፈስ ቅዱስ ፍቁራት ኣብ ውሽጥና ኣባ ኣቦ ዝብል መንፈስ ቅዱስ ንሕና ውን ፍቁራት ደቁ ኣሕዋትን ሓትን ምዃንና ንርኢ። ፍቁራት ኣሕዋትን ሓተይን ካልኣይ ነጥቢ እቲ ኣብዚ ነብዕሎ ዘለናሎ መዓልቲ መንበረ ጴጥሮስ እዩ። መራሕቲ ቤተ ክርስቲያን ከመይ ክኾኑ ከም ዘለዎም ንዕኡ ነብዕል ኣሎና። ብዛዕባ ጴጥሮስ እቲ መራሒ ቤተ ክርስቲያን ቀዳማይ መራሒ ናይታ ቤተ ክርስቲያን ክነብዕል እንከሎና ንስኻ ባዕሉ ጴጥሮስ ዝፀሓፎ መልእኽቲ ንኩላትና ዝምልከት እዩ። ንሊቀነ ጳጳሳት፣ ንጳጳሳት፣ ንካህናት፣ ንዲያቆናት፣ ንኩሎም ኣቦ ስድራን ኣደ ስድራን ከይተረፈ ንኩሎም ነቶም ንጓሱ ዘሎና ሕያወት ጓሶት ክንከውን ከምቲ ሕያዋይ ጓሳ ኣብ መዝሙር 23 ዘንበብናዮ። ንሱ ከዓ ይብል ነቲ ኣምላኽ ዝሃበኩም ወጓሰ ጓሲይዎ እንተኾነ ከም ፍቓድ ኣምላኽ እምበር ብፍታው እምበር ብግዲ ኣይኹን። ብግዲ ዝበሃል ብሓይሊ ዝበሃል ኣገልግሎት የሎን። ፍቁራት ኣሕዋተይን ሓተይን ብፅቡቕ ድላይ እምበር ንኸንቱ ረብሓ ኣይኹን፣ ንኻል ረብሓ ከዓ ኣይኹን። እዚ መጓሰ ኣርኣያ ዳኣኹንዎ እምበር ኣብ ልዕልቶም ዝተዋህብኹም ጎይቶት ኣይትኹኑ ይብል። ኣማን ብኣማን ጎይታና ኣብውን ንብል ንሕና እውን ክሳዕ ሎሚ ክሳዕ ግደፍዎ ዝብሉና ጎይቶት ኣይትኹኑ። እንታይ ማለት ኣቦታት ኢኹም ኣገልገልቲ ኢኹም፣ ኣገልገልቲ መራሕቲ ኢኹም። ፍቁራት ኣሕዋተይን ሓተይን
እቶም ርእሰ ሊቃነ ጳጳስ ባዕሎም እንታይ ዝብል ስም ኣለዎም ኣገልጋሊ ናይቶም ኣገልገልቲ ሰርቫንት ኦፍ ሰርቫንትስ ይብሉ። ስለዚ ክርስቶስ ጎይታ ከገልግል ዝመፀ ክግልገል ኣይመፀን ጎይታ ክነሱ ኣገልጋሊና ኮነ እግርና ከዓ ብምሕፃብ ኣርኣየና እግርና ሓፂቡና እቲ ዝመርሓና መምህርና እንብሎ ጎይታና እንብሎ ንሱ እግርና ሓፀበና። መዝሙር ኣብ ዮሃንስ ወንጌል ኣለኩም ፍቁራት ኣሕዋተይን ሓተይን ንሕና ኩሉ ኣገልግሎትና ብፍቕሪ ክንገብሮ ዝተዋሂቡና ዘሎ መዝነትን ኣገልግሎትን ካብቲ ኣቦ ስድራ ጀሚርካ ክሳዕ ት ርእሰ ሊቃነ ጳጳስ በቢደረጃታቱ ኣብ ቤተ ክህነት ኮነ ኣብ ቤተ ክህነት ወፃኢ ዘገልግሉ ዘሎ ዓለማዮም ብምሎም እቲ ተዋሂቡና ዘሎ መዝነት ናይ ኣገልገልቲ ምዃኑ ናይ ጎይትነት ከምዘይኮነ ክንርኢ እሞ ኣገልገልቲ መራሕቲ ኮይናስ ጨው ምድርን ብርሃን ዓለምን ምእንቲ ክንከውን ፀሎትናን ፃዕርናን ኣይነቋረፅ። ስብሃት ንኣብን ንወልድን መንፈስ ቅዱስን ይኹን ጠንቲ ከም ዝነበረ ሕጂ ንወትሩን ንዘለኣለም ኣለምን ኣሜን።